እዚ መጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኡ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ክዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ካብ ማእከል ከተማ ኑርንበርግ ጀርመን ዝርከብ ስቱድዮ መስትያት ቤትና ሙቕ ሰላምተና ይብፃሕኩም። ኣብ ውሽጢ ኤርትራን ኣብ ደገ ንትርከቡ ተኸታተልትና ከመይ ትውዕሉ? ሎሚ ረቡዕ 9 መስከረም 2020 መንግስቲ ትግራይ ኣብ ክልሉ ምርጫ ክካየድ ክሰርሕ ድሕሪ ምፅንሑ ሎሚ መዓልቲ ኣኺሉ እቲ ህዝባዊ ምርጫ ይካየድ ኣሎ። ነዚ ኣመልኪትና ኣብ ዞባና ዘሎ ምዕባለታት ናባኹም ክነብሎ ኢና። ሰናይ ምክትታል። ምስያት ቤትና ካብ ኑርንበርግ ጀርመን ዝፍኖ መደብ እዩ። እቲ ንነዊሕ ኣዋርሕ ኣብ ኢትዮጵያ ኣብ መንጎ ፈደራላዊ መንግስትን ክልላዊ መንግስቲ ትግራይን ብሰንኪ ሕቶ ምርጫ ክኸይድ ዝፀንሐ ዘይምርድዳእ ከይተፈትሐ እቲ ብፈደራላዊ መንግስቲ ኢትዮጵያ ደገፍ ዘይረኸበ ምርጫ ሎሚ ኣብ ክልል ትግራይ ይካየድ ኣሎ። ህዝቢ ትግራይ ንሻድሻይ ህዝባዊ ምርጫ ክልሉ ብምሉእ ልቡ ብምድጋፍ ብሚልዮናት ናብ ቦታ ምርጫ ብምኻድ ድምፁ ክህብ ጀሚሩ ኣሎ። ኣብቲ ሎሚ ዝጀመረ ህዝባዊ ምርጫ ትግራይ ህዝባዊ ወያነ ሓርነት ትግራይ፣ ሳወት፣ ውናት፣ ባይቶናን ኤደፓን ዝተባህሉ ውድባት ንውድድር ቀሪቦም ኣለው። እዚ ምርጫ እዚ ክካየድ ምዃኑ ምስ ተረጋገፀን መዓልቲ እውን ምስ ተቃረበ ዝተፈላለዩ ናይ ውሽጥን ናይ ደገን ወከልቲ ማዕከናት ዜና ዝኾኑ ብርክት ዝበሉ ጋዜጠኛታት ነቲ ምርጫ ብኣካል ክፅብፅቡ ናብ ትግራይ ክገሹ ፈቲኖም እኳ እንተነበሩ ኣባላት ሃገራዊ ድሕነት ኢትዮጵያ ግን ነቶም ጋዜጠኛታት ካብ መዕርፎ ነፈርቲ ቦሌ ናብ ትግራይ ከይገሹ ከም ዝኣገድዎም ኣቐዲሙ ብዝተፈላለያ ማዕከናት ዜና ክግለጽ ጸኒሑ እዩ። ቅድም ኢሉ መራሒ ኢትዮጵያ ዶክተር ኣብይ ኣሕመድ እቲ ምርጫ እንተተኻይዱ ሕጋዊ ዘየዳግም ናይ ሓይሊ ስጉምቲ ክወስድ እየ ኢሉ እኳ እንተነበረ ጸኒሑ ብቋንቋ ትግርኛ ኣብ ዘካየዶ ቃለ መሕተቱ ግን ኣብ ትግራይ ምርጫ ክካየድ ይኽእል እዩ ጸገም የብለይን፣ ከም ምኽሪ ግን ሕወሓት በቲ ንምርጫ ኢሉ ከጥፍኦ ዝሓዞ ባጀት ኣብ ትግራይ ናይ ማይ ጉድጓድ እንተዝኩዕት ወይ ከዓ ቤት ትምህርቲ እንተዝሰርሕ መሓሸ ኢሉ ቃሉ ዓፂፉ ነይሩ። በዚ ኮይኑ በቲ ግን እቲ ምርጫ ኣይተጎናደበን። ህዝቢ ትግራይ ሎሚ ወከልቲ ክመርፅ ኣብ ጎደናታት ትግራይ መስርዑ ሓልዩ ከድመፅ ይርአ ኣሎ። እቲ ብፈደራላዊ መንግስቲ ኢትዮጵያ ብማዕከናት ዜና ዓለም ኣቓልቦ ክወሃቦ ዘይተደልየ ምርጫ ትግራይ ሎሚ ንማዕከናት ዜና ኣልጀዚራ፣ ፍራንስ 24፣ ቪኦኤን ሲኤንኤንን ሓዊስካ ሓያል ዓበይቲ ማዕከናት ዜና ዓለም በቲ ዛዕባ ክዛረባ ጀሚረን ኣለዋ። እቲ ወዲ 7 ዓመት እንከለኹ ኣደይ ሻብዓይ ንጉስ ናይ ኢትዮጵያ ንስኻ ኢኻ ምስ በለትኒ ኩሉ ዘንብቦን ዝጎዮን ሓደ መዓልቲ ንግስና ክመፅ እዩ ብዝብል ተስፋ እዩ ዝበለ መራሒ ብልፅግና ኣብይ ኣሕመድ ኣብ ድሮ እቲ ሎሚ ዝካየድ ዘሎ ክልላዊ ምርጫ እውን ገለ ክብል ተሰሚዑ ነይሩ። ኣብይ ኣብቲ ትማሊ ብምኽንያት ሓድሽ ዓመት ምስ ጋዜጠኛታት ውሽጢ ዓዲ ብቋንቋ ኣምሓርኛ ዝገበሮ ቃለ መጠይቕ ንምርጫ ትግራይ ኣመልኪቱ ከምዚ ኢሉ ነይሩ። ንሕና ህዝቢ ትግራይ እዩ ዘገድሰና። ህዝቢ ትግራይ ብልፅግና እዩ ዝደሊ። ንሓደ ጉጅለ ከተጥፊ ኢልካ ንህዝቢ ምልካም ግቡእ ኣይኮነን። ምርጫ ብዝምልከት ኣብ ትግራይ ዝግበር ዘሎ ምርጫ ከም ስራሕ ቆልዑ ዓይነት እዩ። መንግስትን ተቃወምትን ክፈልጥዎ ዘለዎም ጉዳይ ሕወሓት መንግስቲ እዩ ዘሎ፣ ክሳብ ዝመፅእ ሃገራዊ ምርጫ እውን ንሱ እዩ ክቕፅል። ኣብ ከምዚ ኩነታት ዝኾነ ናይ ዕቁብ ኣኼባ ከጨናንቐና የብሉን። እዚ ናይ ቆልዑ ፀወታ ምስ ተዛዘመ እውን ሕወሓት እዩ ክቕፅል። ኣብ ዝመፅእ ምርጫ እንድሕር ዘይሳተፍ ኮይኑ ሕወሓት ዋጋ የብሉን። ዘክሩና ኣብ ዘለና እዮም ዝብሉ ዘለው፣ ንሕና ግን ኣንፈትና ኣይንስሕትን ኢና። እዚ ዘይሕጋዊ እዩ፣ ዋጋ ድማ የብሉን። እዚ ምርጫ ከምዚ ናይ ዕቁብ ኣኼባ ጌርካ ውሰዶ። ሎሚ ኣብ ትግራይ ብዙሕ ፀገማት እዩ ዘሎ። ማይ የለን፣ ናይ ጥዕና ሽግር ኣሎ፣ ኮረና የስፋሕፍሕ እዩ ዘሎ። እቲ ህዝቢ ዝደልዮ ልምዓት ኣይረኸበን ዘሎ። ንሕና ነዚ ሽግር ልምሉም ሓይሊ ተጠቂምና ነቲ ፀገም ንምፍታሕ ዓቕሚ ኣለና ኢልና ብምሕሳብ ናብ ኩናት ምኻድ ንብዙሓት ክጎድእ ስለ ዝኽእል ነቲ ህዝቢ ናብ ዝገደደ ድኽነት ከይንወስዶ ብጥንቃቐ ክንሕዞ ኣለና።
ገለገለ ሰባት ኣብ ትግራይ ብዝሒ ዕጡቃት ምልሻ ስለዘለው እዩ መንግስቲ ፈሪህ ዝብልለው ኩናት ግን ብብዝሒ ምልሻ ዝልክዕ ኣይኮነን ንኩናት ዝሽከምዎ ነገራት ብዙሓት እዮም ዝሓለፈ እዋናት ዝተገብሩ ኩናት እኮ ርኢናዮም ኢና ተዳሊናሉ ኣይተዳሊናሉ ዝበሃል ዘይኮነስ ብዝሒ ህዝቢ ኣሎ ቁጠባ ኣሎ ኣብ ሓፂር እዋን እቲ ኩናት ክውዳእ ይከኣል እዩ ንሱ ግን ኣይኮነን እቲ ሕቶ ኣብቲ ኩናት ንመን ኢና ክንወግእ ንመን ክነጥቅዕ ኣነ ብወገነይ ምስቶም ንኩናት ዝድግፉ ክምደብ ኣይደልን እየ ኣነ ዝደልዮ ንትግራይ ሓንቲ ጥይት ዘይኮነ ሓንቲ ናይ ኣፍን ኣፍንጫን መሸፈኒ ንመከላኸሊ ኮረና ክልእኽ እየ ዝደሊ ሓንቲ ጥይት ዘይኮነ ሓንቲ ኸኒና ክሰድድ እየ ዝደሊ ከምኡ ውን ካብ ሓንቲ ጥይት ሓንቲ ጉድጓድ ማይ ክኩዕት እየ ዝደሊ ህዝቢ ትግራይ ብልምዓት ክቕየር እየ ዝደልዮ እዚ ሕጂ ኣብ ትግራይ ዘሎ ሓይሊ ፈትዩ ከይፈተወ ክጠፊ እዩ ምስቲ ብናይ ቀደም ሓሳብ ዝኸይድ ብደረቕ ርእሲ ዝንቀሳቐስ ሓይሊ ምድራቕ ኣየድልን እዩ ኣብ ጸልማት ምስ ዘሎ ሓይሊ ደርገፍገፍ ምባል ጽቡቕ ኣይኮነን ርእሱ ነቒጹ እዩ ዘሎ ጅቡኡ እናነቐፀ ምስ ከደ ኸዓ እናረኣናዮ ክረግፍን ክጠፍእን እዩ ስለዚ ግዜና ክነጥፍእ ኣይንደልን ኢና እቲ ዝጀመርናዮ መንገዲ ምቕጻል እዩ ዘዋጽኣና እዚ ሱቕ ኢልካ ናይ ኳኽ ኣውያት ብወገነይ ብዙሕ ኣድላይ ኢለ ኣሓስብን እየ ናብ ብልጽግና ምኻዲ ዘዋጽእ ሕወሓት ንብልጽግና ደው ዘብል ዓቕሚ የብሉን ምስ ብልጽግናናን ጉዕዞናን ክዕንቅፍ ሓይሊ ኣለዎ ኢለ ዘይግምቶ ኣካል ኮለል ክብል ከዓ ምኽንያታዊ ኢለ ኣሓስብን እየ ኢሉ ዶክተር ኣብይ ኣሕመድ በቲ ትማሊ ዝተዛረቦ ምስ ሕወሓት ኣብ ናይ ሕለፍያ ፖለቲካ ኣትዩ ከም ዘሎ ብግልጺ ኣቐሚጥዎ ኣሎ ብልጽግና ብሕገ መንግስታዊ ግዴታ መሰረት ኣብዚ ሕጂ እዋን ሃገራዊ ምርጫ ኸካይድ ይግደድ እኳ እንተኾነ ብሰንኪ ሕማም ኮሮና ግን ከተግብሮ ኣይከኣልኩን እዩ ዝብል ብዙሓት ከም ዝግምትዎ ግን እቲ ምኽንያት ካልእ ኣጀንዳ ከም ዘለዎ ይጥርጥሩ ሎሚ ኣብ ኢትዮጵያ ናይ ውሸባ ሕጊ የለን ህዝቢ ኢትዮጵያ ከም ድላዩን ከም ቀደምን እዩ ስርሑ ዘከናውን ዘሎ ኣብ መጓዓዝያን ኣብ ዝኾነ ህዝባዊ ኣገልግሎት ዝወሃበሉ ቦታታትን ብፃዕቂ ተሓዋዊሱ እዩ ስርሑ ከሳልጥ ዝውዕል ዘሎ ስለዚ ኣብታ ኣብ ሓንቲ መዓልቲ እትዛዘብ ምርጫ ርሕቀቱ ሓልዩ ከድምፅ ዝተፈራሓሉ ምኽንያት ኣዕጋብ ይኮነን መን ይፈልጥ ድሕሪ ኮረና ውን ሓድሽ ምኽንያት ይፍጠር ይኸውን እሞ እቲ ጉዳይ ከምኡ ኢሉ እናቐፀለ ናብ ምርሳዕ ገጹ ይኸይድ ይኸውን መብዛሕትኦም መራሕቲ ኣፍሪቃ ንምርጫ ከመሳሒታ እዮም ዝፈርሕዋ ህዝቢ ብድምፁ ህዝባዊ መንግስቲ ክተክል ኣይደልዩን ንሶም ጥራሕ ኣብ ወንበሮም ክቕመጡ ይደልዩ ምርጫ ከይካየድ መታን ዝተፈላለየ ምኽንያታት ይድርድሩ ወረገሊኦምስ መጥወይ ኣንፈት ኩናት እውን ይውልዑ እዮም ኩሉ ምስላጥ እንተኣብይዎም እሞ ምርጫ እንተተገይሩ ከዓ ምርጫ ብምስራቅ ቀዳሞት እዮም እዚ ከይከውን ግን ናይቲ ሃገር ዜጋታት ንቑሓት ኮይኖም መሰሎም ዝሓቱ ክኾኑ ኣለዎም ኣብ ኤርትራ በቲ ኣብ 1997 ጸደቐ ቅዋም ኤርትራ መሰረት ህዝቢ ኤርትራ ኣብዚ እዋን ዝተፈላለዩ ውድባት ሃልዮሞ ምናልባት ንሓምሻይ ግዜኡ ምርጫ ምገበረ ነይሩ ግን ከምቲ ዝተባህለ ንግዜኡ ሽግር ኣጋጢሙና ወራር ኣሎ እናተባህለ ሎሚ ምርጫ ዝበሃል ከ ኣሎ ድዩ ኢልና ክሳብ ንርስዖ ኮይና ኢና መላኺ ኤርትራ እኳ ግደ ሓቂ ሰብ እንታይ ከየብለኒ ዝብል ዓይነት ሰብ ኣይኮነን ብዛዕባ ምርጫ ብዓበይቲ መዓከና ዜናት ሓቲቱ ምርጫ ማለት እንታይ ማለት እዩ ምናልባት ድሕሪ 40 ዓመት ክንገብሮ ንኽእል ኢና ኢሉ ብንዕቀት ዝመለሰ ሰብ እዩ ናብ ህዝቢ ትግራይ እንተተመሊስና ግን እቲ ኣካራኻሪ ምርጫ ሎሚ ይከናወን ኣሎ ናይቲ ምርጫ ውፅኢት ከዓ ኣብ ቀረባ ክግለጽ እኳ እንተኾነ ሕወሓት ክዕወት ምዃኑ ግን ንኣብይ ኣሕመድ ሓዊስካ ናይ ብዙሓት ግምት ኣሎ ድሕሪ ዚ ምርጫ ናይ ትግራይ ፖለቲካ ምስ ኢትዮጵያ ከመይ ክቕጽል እዩ ዝብል ሕቶ ኣዝዩ ኣገዳሲ ነጥቢ ከም ምዃኑ ከዓ እቲ ተፈጢሩ ዘሎ ታሪካዊ ዝመስል ምርጫ ኣንፈት ዘትሕዝ ዘሎ ይመስል ክቡራት ተኸታተልትና እምበኣር ንሎሚ ዝበልናዮ እዚ እዩ ነይሩ ስለ ዝተኸታተልኩምና ነመስግነኩም ሰላም مستيات بيتنا مستيات بيتنا نحكنيا مثل ارتران من صبرا استفلالي صحفات تنقاسقاس مثلتاتن قاده محتتاتن حيزا بذكرياس كبر اب ان ترالوت تقرب مدبيا كوفوت لساني من يزعط وني هاي سجدن علي ابطا قوت ملاخي وخبنا مسلي فتحي